እዚ ድምጽ ፖሊስ ኤርትራ እዩ። እዚ ድምጽ ፖሊስ ኤርትራ እዩ። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10 ፈረቓን ቅድሚ ቀትሪ ዝቐርብ ኮይኑ ከምኡውን ሶሉስ ምሸት ኣብ ድምፂ ሓፋሽን ሬድዮ ኖማን ዝድገም መደብ እዩ። بروديان ساتلايتن مدباتنا أم قتال اتركبو كبراتن كبران سماعتي دمس بوليس إرترا كمي كنيكم سموناوي مدباتنا نفلم علينا أم وهاد مساقم سنح موسيقى داني بزينا بوليس كنجمر سلام كبران سماعتنا هاجراون أهجراون زيناتات زنبولكم إرميس أصفها نمكتالكم بخبر قدم ناب زرزراتو أب سرقي كاب جزات وافيروم صنحو تورطرات تتحيزون كورحي سنة كلتشحن عصر شعبتن كسب ورحي مقابيت كلتشحن إسران أب سرقي كاب جزات وافيروم صنحو سراغتي أب تحت قيد خمزاتو كاب مأكلاي مرمر عقبن زرخمنا حبريتا قليتون زوم ساميل كبراب كحسين داويت أجاي جبري هوتن زتوهلو كيودات بقولنا حرامات أبز فلت كبابي مأكل كتما 7 طاقة شرق إشوت نناي 250 مترو إسرا تقلال تابيتو ميكينا نناي إسرا مترو 210 تقلال بلاستيك بيرغامنت نناي 18 إسرا شوعتن مترو بدمر واقع شوعتن ميتن إسرا حمشتن شحن 500 نقفاز قمت نبرت تبسران مكاينن كاب مخزن كم سرعو مأكلاي مرمرا جبن وسيخ حبيرو طرطور ساميل كبراب أبتي مخزن زركوبو كان شلو زغمت كوينو مفتح نايت مخزن أبي كم زغمت يفلت بمبارو مسكالاي طرطور تحابيرون بستفلاليا ناي قلي مكاينن تاكسين يبقى عزو منبارون أبتي نبولي زهبو قلقليتهم نبرة سرقي بإكزيبيت تتحيزو مهلاون أب مجزان كالن زنطفو زنبورو شوعات سباتون أب كيداتيوم كمزلون زحبر مأكلاي مرمرا جبن أم مقعاز توافرو وننتن مرحتن تاكسي نبوليس زي محباروم حقاوي تحتاتن كمزاس عبورلوم ترديم أم مأكلاي مرمرا جبن قريبوم قال مسكورنتهم كوبو تاوعيتي أغرب نكومو بوليس سمينار تخيدو عزازي بوليس زوا مأكل كولونيل بين إيسا بعسران كلتن مقابيت نكوموي بوليس زوا مأكل سمينار كايدو أبتي أب ساعتات دحر قطريس تخيد سمينار كولونيل بين نتفتاتن علاماتاتن بوليس ترافيكن دحر مبراه أب وشتري زحلفة 3 أوارح أب زوا مأكل سموزقبو قبناتن بدلاتن مسناي زحلفة عمت بمن تصار تبصب أغريبون كومو بوليس زوا مأكل مس بوليس بمتحبار تصدتان سلامن أموحس زسالاسلو زلو نتفتات زناد مخانو زتقسى أزاز بوليس زوا مأكل كولونيل بينه بقوانو نزق ألاقلو قبناتن بدلاتن أم كلخالن مكلعن كابن نابن نزن نافوسو بيلا بيلوتات أركانم أموتان كموترو أبوركتو كعزز كمزقبا أزخيرون بدحرزي تساتفتي سمينار نكوماوي نتفتات بوليس زرلوم دلونات بمرقات اتي أمونغو كوماو بوليسن مدبرات بوليسن زرلو نايسرح زمتناتات كسفحن كدلدلن كم زرلو تلابيم بموداتا أزاز زوا مأكل كولونيل بين إيسا كاب تساتفتي سمينار زقربولو زتفلالي حطوتاتن ريتوتاتن دحر مسمع عقاب ملسيبو أبتي استخير سمينار أزستي مدبرات بوليس زوا مأكل ترخيبهم نيران أبالات بوليس دم لجيسون أبالات مأكلاي بيت صحفة بوليس إرترا جنفر مرمرا جبن جنفر حفشاو أقولبلوت استاف متصنعتن وطنن كمون أبالات مأكلاي مرمرا جبنن مكلخال جبنن استاف زينان هزباور كباتن بولنتوم ناب هاجراوي بانك بمخاد دم لجيسون أب هاجراوي بانك دم دايركتر نايت تكال كوينو سرح دكتور يوهانس تخسته كند علامات تكال بدرجة هاجر أهولن وحسن دم نستهاسين نستوصعن وجنات مقرب معانو تقيسو عب جزية تنسن حرسن
ሓደጋታት ትራፊክ ዝተፈላለዩ ሕዱር ሕማማትን መብጣሕትታትን ንዘጋጥሙ ሕፅረታት ንምምላእ ኣብ ዝተፈላለዩ ትካላት መንግስትን ኣብያተ ትምህርትን ምስ ዘለዉ ወለንታውያን ማሕበራትን ውድባትን ብምሽራኽ ጠለባት ኣብ ምቕራብ ዘድሊ ፃዕርታት ይካየድ ከም ዘሎ ኣብርሂቡ ደም ክትካእ እምበር ከምስራሕ ከም ዘይከኣል ዝገለጸ ዶክተር ዮሃንስ ብስሩዕ ደም ምልጋስ ኣብ ርእስቲ ዝፈጥሮ ሕልናውን መንፈሳውን ርግኣት ሕማማት ወቃዕ ልቢ ኣብ ምቕናስ ኣብ ኣካላት ወዲ ሰብ ዝርከቡ ስብሒ ቅብኣት ኣይሮን ከምኡውን ስነ-ኣእምሮዊ ጸቕጢ ኣብ ምጉዳል እወታዊ ረብሓ ከም ዘሎ ዝገለጹ ዝተፈላለዩ ሓደስቲ መጽናዕትታት ከም ዘለዉ ጠቒሱ ኣብ መወዳእታ ድማ ደም ህይወት ስለ ዝኾነ ህዝቢ ብፍላይ ድማ መንእሰያት ንቃሕቶም ኣበሪኾም ደም ክልግሱን ወገናቶም ክረድኡን ፀዊዑ ዝስዕብ ኣህጉራዊ ዜና ፖሊስ እዩ ኢንተርፖል 34,000 ስኑዕ ማስኬራታትን 121 ገበነኛታትን ሒዙ ኢንተርፖል ማለት ኣህጉራዊ ውድብ ፖሊስ ኣብ ዝተፈላለዩ ሃገራት ንለበዳ ኮሮና ቫይረስ መዝሚዞም ልዕሊ 34,000 ስኑዕ ማስኬራታት ክሸጡ ንዝረኸቦም 121 ገበነኛታት ሒዙ ዋና ጸሓፍቲ ውድብ ጀርገን ስቶክ እቶም ገበነኛታት ነቶም ጽሬቶም ዘይተሓለወን ዝተሰንዑን ኣቑሑ ፀረ ኮሮና ቫይረስ እዮም እናበሉ ዝሸጥዎም ዝነበሩ ንመኽሰብ ኩሉ ዳ እምበር ንኮሮና ቫይረስ ክከላኸሉ ዘይክእሉ ምዃኖም ኣዳዕዲኦም ይፈልጡ ነይሮም እዮም ክብል ገሊጹ በቲ ነዞም ገበነኛታት ንምሓዝ ተኻየደ ስርሒት ፖሊስ ምስ መሸጣዞም ዝተሰንዑ መሳርሒታትን ኣፋውስን ዝተኣሳሰር ኣስታት 200 ጉዳያት ረኺቦም ኣለዉ ኣብ ውሽጢ ሓደ ሰሙን 326,000 ዝኣኽሉ ፀረ ኮሮና ቫይረስ ዝብል ጽሑፍ ዘለዎም ዕሹጓት ባኮታት ምፍታሾም እውን ተፈሊጡሎ ነዚ ዘይሕጋዊ መሸጣ ናውቲ ሕክምናን መድሃኒትን መሓዝ ኣብ ዝተኻየደ ስርሒት ናይ 9 ሃገራት ኣባላት ሓይልታት ፖሊስን ጸጥታን ከም ዝተሳተፉ ድማ ፎኩስ ኒውስ ዝተባህለ ማዕከን ዜና ሓቢሩ ዋጋ ናይቶም ኣብ ኢድ ፖሊስ ኣትዮም ዘለዉ ደረጃኦም ዘይተሓለዉ ናውቲ ጽሬት ብቕዓቶም ብሰብ ሞያ ዘይተረጋገፁ ፀረ ቫይረስ መድሃኒታትን ሓደገኛታት ክኾኑ ዝኽእሉ መሳርሒታት ሕክምናን ልዕሊ 14 ሚልዮን ዶላር ከም ዝበፅሑን ፎኩስ ኒውስ ይሕብር እቲ ነዞም ኮሮና ስፕሬይ ፎሲ ኮሮና ቫይረስ ወዘተ እናተባህሉ መኽሰብ ክገሓጠሎም ፀንሑ ናይ ሓሶት መድሃኒታትን ዝተሰንዑ ማስኬራታትን ክሸጡ ፀንሑ ገበነኛታት ንምሓዝ ዝተኻየደ ወፍሪ ስርሒት ፓንጊ 13 ዝብል ስያሜ ተዋሂቦ ነይሩ ልዕሊ 1.4 ሚልዮን ሪያል ስዑዲ ክሰርቁ ዝፈተኑ ተታሒዞም ኣብ ስዑድ ዓረብ ካብ ሃገራዊ ባንክ ዓረብ ዞባ አልጀዚራ ልዕሊ 1.4 ሚልዮን ሪያል ስዑዲ ዘሪፎም ካሃድኑ ካብ ዝፈተኑ 11 ሰረቕቲ እቶም 5 ብምክትታል ፖሊስ ሃገር ከም ዝተቐየዱ ስዑዲ ፕረስ አጀንሲ ሓቢሩ ብመሰረት ኣፈኛ ፖሊስ ሪያድ ኮሎኔል ሻከር ቢን ስሌማን አልተዋጀሪ ካልኦት 6 ሰረቕቱን 500,000 ሪያል ስዑዲ ሰሪቆም ብ15 ለካቲት 2020 ካብታ ሃገር ብዘይሕጋዊ ኣገባብ ከም ዝወፁ ወሲኹ ሓቢሩ መርማሪ ጉጅለ ፖሊስ ስዑዲ ብዛዕባ እቲ ዝተፈጸመ ገበናዊ ተግባር ንምፅራይ ኣብ ቦታ ፍጻመ ገበን ድሕሪ ምርካቡ ነቶም ገበን ፈጺሞም ዝተባህሉ 11 ሰባት ኣብ ምድላይ ከም ዘለዉ ምሕባሩ ስዑድ ፕረስ አጀንሲ ጠቒሱ ካብቶም ኣብቲ ገበን ተዋፊሮም ፀንሑ ሰረቕቲ እቶም 4 ዜጋታት ግብፂ ቡልጋርያ ሩስያን ክኾኑ ከለዉ እቶም ዝተረፉ ከዓ 2 ስዑዳውያንን 1 የመናውን ከም ዝኾኑ ኣረጋጊጹ ኣብ መወዳእታ ኣፈኛ ፖሊስ ሃገር ነቶም ዝሃደሙ 6 ሰረቕቲ ኣመሓዞም ሓላፍነት ኩሉ ዜጋ ምዃኑን ምትሕባሩ ከርእን ተላብዩ ናይ መወዳእታ ዜና ፖሊስ ብሓደጋ መኪና ሰዓበ ሞት ሚልዮናት ካሕሳ ይወሃብ ቤት ፍርዲ ከተማ ኬፕ ታውን ደቡብ ኣፍሪቃ ኣብ ዝሓለፈ ሰሙን ቅድሚ 5 ዓመት ብሓደጋ መኪና ሰብኣያን ዝተጎድአ ሰበይቲ 5 ሚልዮን ራንድ ካብ ማዕከን ሓደጋታት ጽርግያ እታ ሃገር ካሕሳ ክትቅበል ከም ዝወሰነ ተገሊጹ እታ ኣብዚ እዋን እዚ ኣብ ዓዲ እንግሊዝ ዝምቕማጣ ሰበይቲ ኣብቲ ዝተጠቕሰ ግዜ ሓደጋ ኣብ ድሩቫንቪለ ዝተባህለ ከባቢ ኣብ ዝነበረትሉ እዋን እቲ ሓደጋ ከም ዘጋጠመን ብዛዕባ ዝሰዓበ ጉድኣት እውን ከቢድ ናይ ቤት ፍርዲ ክርክራት ከም ዝነበረን ኣፍሊጣ ኣብ ሚያዝያ 2015 ብሞተር ብሽክለታ እናተጓዓዘ ከሎ ብመኪና ብምግጫው ኣብ 39 ዓመት ዕድሚኡ ግዳይ ሞት ዝኾነ በዓል ቤት እዛ ሰበይቲ ኣዝዩ ልዑል መሃያ ዝነበሮ ምኩር በዓል ሞያ ኮምፒተርን
ኣላይ ስድራን ከም ዝነበረ ኣብዚ ተመርኪሱ ድማ ቤት ፍርዲ ነቲ ውሳነ ምሕላፉ ይሕበር ድሕሪ ሞት በዓል ቤታ ነዊሕ ከይጸንሐት ምስ ክልተ ደቃ ናብ ዓዲ እንግሊዝ ከም ተሰደደት እትገልጽ እታ ሰበይቲ ኣብ ከተማ ፓኪንግሃም እናሰርሐት ናብራኣ ክትመርሕ ምጽናሓ ተፈሊጡሎ እምበር ከዝኸበርኩም ሰማዕቲ ድምፂ ፖሊስ ኤርትራ ዜና ፖሊስ ኣብዚ ዛዚምና ኣለና ዝተረፉ መደባት ድምፂ ፖሊስ ክትከታተሉ በአኽብሮት ዕድመኩም ወገነይ ሰላም ኣብ መደብ ድሕነት ዓይንኻ ኣብ ዘይምርኣይ ዘሎ ጣጣ ብዝብል ኣርእስቲ ዝተዳለወ ጽሑፍ ካፒቴን ብርሃን ዘካርያስ ኣዳሊወሎ ሻይ ተመልሶ ከቕርቦ እዩ ዓይንኻ ኣብ ዘይምርኣይ ዘሎ ጣጣ ኣብ ሃገርና ብፍላይ ኣብ ባህሊ ብሄር ትግርኛ ዓይንኻ ርእ ዝብል ልሙድ ኣብ ባህሊ ኣሎ ብዓይንኻ ንዓይንኻ ክትርኢ ዝከኣል ብዘይ ምዃኑ ስግንጥራዊ ኣዛርባ መሲልኳ እንተተራእየ ንጹር መልእኽቲ ዘለዎ ንሱ ከዓ ዓይንትኻ ናብቲ ኣእሙሮኻ ከድህበሉ ዝግባእ ተግባር ዳኣ እምበር ናብ ካልእ ጎናዊ ትርኢት ከተኩር ከም ዘይብሉ ንምእማት ወይ ንምሕባር ዝዝረብ ልምዳዊ ዘረባ እዩ ዓይንኻ ዘይምርኣይ ወይ ዘይምጥማት ብዝተፈላለዩ ምኽንያት ዝኽሰት ትርኢዮ ኮይኑ ንበብበይኑ ኣልታዊ ሳዕቤናት ዘቃልዑ ነዚ ጉዳይ እዚ ከነልዕሎ ዝመረጽናሉ ምኽንያት ከዓ ጠንቂ ሓደጋታት ተሽከርከርቲ ኮይኑ ኣብ ልዕሊ ሰብን ንብረትን ሞትን ዕንወትን የኸትል ብምህላው እዩ ኩነታ ዓይንኻ ዘይምርኣይ ዝግሃድ መስሕብ ኣቓልቦኻ ኣብ ዘጋጥመሉ ህሞት እዩ መስሕብ ኣቓልቦ ዝኾኑ ተሪኦታት ሓያሎ እኳ እንተኾኑ መኪና እናመርሕካ ኣሳፊርካዮም ዘለኻ ሰባት ምዕላል ወይ ወጃዕ እምባል መዘወሩ መኪና ወይ ሴርሶ ብሓደ ኢድካ ሒዝካ በቲ ካልእ ኢድካ እተን መኪና ምውላዕን ምጥፋእን ኣብ ውሽጢ ቃቢና መኪና ንዝርከብ ንብረት እናተጓዓዝካ ከለኻ ካብን ናብን ምንቅስቓስ ኣብ ጉዕዞ ከለኻ ቴሌፎን ምጥቃም ወዘተ ገለ ካብቶም ብኣብነት ክትቆሱ ዝኽእሉ እዮም ኣብዚ እዋን እዚ ሓደ ካብቶም ንመራሕቲ ተሽከርከርቲ ንሓደጋ ዘቃልዖም ዘሎ መስሕብ ኣቓልቦ ኣብ እዋን ምምራሕ መኪና ቴሌፎን ምጥቃም ስለ ዝኾነ ብዛዕባ ጥራይና ክንዛረብ ኣብ ሃገርና ይኹን ኣብ ወፃኢ ሃገራት ምጥቃም ሞባይል ኣብ እዋን ምምራሕ መኪና ብጥብቂ ኩልኩል እዩ እዚ ዝኾነሉ ድማ መራሕቲ መካይን ናይ ቴሌፎን ጻውዒት ክቕበሉ ይኹን ብኤስኤምኤስ ዝተላእኸሎም ናይ ጽሑፍ መልእኽቲ ወይ መሰጅ ከንብቡን መልሲ ክጽሕፉን ክብሉ ኣብ ዘይተለለየ ጸገም ክሽመሙ ዝኽእሉ ብምዃኖም እዩ ብሰንኪ ግዜ ጉጉይ ኣገባብ ሓደጋ ፈጺሞም ኣብ ልዕሊኦምን ኣብ ልዕሊ ኣሳፊሮሞም ዝጓዓዙ ሰባት ናይ ሞትን መቕሰልትን ጉድኣት ዘኸትሉ መራሕቲ ተሽከርከርቲ ሒደት ኣይኮኑን ናብቲ ብሰንኪ ምጥቃም ሞባይል ኣብ እዋን ምምራሕ ተሽከርካሪት ዝስዕብ ጉድኣት ግን ኣብዚ ዝተጠቐሰ ጥራይ ዝሕፅር ኣይኮነን ኣብ ርእስታ ተሽከርካሪት ዝወረድ ቁጠባዊ ዕንወት ኣብ ጎናታ ዝዓኑ ዓኑድ መብራህትን ወይ ፓሎታት ሽበኻታትን ወዘተ ቀሊል ኣይኮነን ተንቀሳቓሲ ቴሌፎን ሞባይል ኣብ ውሽጢ ሒደት ካልኢታት ዋላ እውን ኣብቲ ዝረሓቐ ኣህጉር ዝርከብ ሰብ ከተራኽብ እትኽእል ኣገዳሲት ኤሌክትሮኒካዊት ናውቲ ብምዃና ኣብ ማሕበራዊ ህይወት ደቂ ሰባት ዘለዋ ግደ ኣዝዩ ልዑል እዩ ኩነታት ስድራ ቤታት ንምትሕትታት ክልተኣዊ ንግዲ ብስሉጥነት ንምፍጻም ወዘተ ልዑል ኣስተዋፅኦ ኣለዋ ይኹን እምበር መዓስ ትጥቀመላ እንተዘይፈሊጥካ ግን ለካሚትካ ክትከውን ዘሎ ተኽእሎ ኣዝዩ ዓብዪ እዩ ስለዚ መራሕቲ መካይን ኣብ ውሽጢ ከተማ ይኹን ካብ ከተማ ወፃኢ ኣብ ጉዕዞ ኣብ ዝህልውሉ እዋን ሞባይሎም ናይ ፀዋዒት ምልክት እንተደኣ ኣስሚዓ እቲ ክወስድዎ ዘለዎ ምስጉምቲ ንደዋሉ ምቕባል ዘይኮነ ናህሮም ቀኒሶም ደው ምባል እዩ ክኸውን ዘለዎ ብድሕሪ እዚ ቀሲኖም ዝርርቦም ይፍጽሙ ናይ ጽሑፍ መልእኽቲ እንተኾይኑ እውን ብተመሳሳሊ ሬድዮኦም መልእኽቶም ከንብቡን መልሲ ዘድልዮ እንተኾይኑ ድማ ጽሒፎም ክልእኹ ይኽእሉ ነዚ ኣገባብ ንዝኽተሉ ጥራይ ምንቅስቓሳቶም ውሕስነ ዝህልዎ ምኽንያቱ እንዳተጓዓዙ ቴሌፎን ዝቕበሉ እንተደኣ ኮይኖም ኣቓልብኦም ምስ ደዋል ዳኣ እምበር ምስታ መኪና ስለ ዘይከውን ምስ መኪና ሞተር ብሽክሌታ ዓረብያ ኣጋር እንስሳ ጉዝ ወዘተ ክጋጨው ዘለዎም ተኽእሎ
ልዑል እዩ ስለዚ መራሕቲ ዓበይቲ መካይን ይኹኑ ንኣሽቱ መራሕቲ ናይ ግሊ መካይን ይኹኑ ናይ ትካላት ደቂ ኣንስትዮ ይኹና ደቂ ተባዕትዮ መንስያት ይኹኑ ዓበይቲ መኪና እንዳመርሑ ሞባይል ከም ምጥቃም ክቁጠቡ ይግባእ ንሕጊ ምምእዛዝ ከዓ መርኣያ ስልጡን ባህሊ እምበር ካብቲ መቕፃዕቲ ንምግልጋል ብፍርሒ ዝትግበር ግዴታ ኣይኮነን
ኣብ መደብ ካብ ዓምድታት መጽሔት ህዝብን ፖሊስን ኣብ ዓምዲ ሕግን ሕብረተሰብን ሕታም 86 ብካፒቴን ሚካኤል ጸጋይ ዝቐረበ ጽሑፍ ክኸውን እዩ። ተስፊት ገብረ ሚካኤል ከቕርቦ እዩ። ካብ ዓምድታት መጽሔት ህዝብን ፖሊስን ሕታም 86 ግደ ጸሓፍቲ ህዝባዊ ጉዳያት ኣብ ሕግን ፍትሕን ጸሓፍቲ ህዝባዊ ጉዳያት ኣብ ምስላት ሕጋዊ ክርክርን ማሕበራዊ ጉዳያት ህዝብን ዘበርክትዎ ግደ ኣገዳሲ እዩ። ውዕላት ንግዲ፣ ውዕላት መርዓን ካልኦትን ብቕቡል መንገዲ ተጻሒፎም ከም መረዳእታታት ኮይኖም ዝቐርቡ ሰነዳት ብኣቶም እዮም ዝዳለዉ። ኣብ ንብረትን ሃብትን ናይ ይግባኣኒ ምልክታታት፣ መልስታት፣ ይግባያትን መረረታትን ብግቡእ ብምጽሓፍ ጉዳያት ቁኑዕ መኣዝን ክሕዙን ብዱላት መሰላቶም ከረጋግጹ ኣብ ምሕጋዝን ዕዙዝ ግደ ኣለዎም። ስለ ዝኾነ ድማ ኣገልግሎት ጸሓፍቲ ህዝባዊ ጉዳያት ዕማም ሕግን ፍትሕን ብምዃኑ ብልጫታቱ ብምዕቃብን ሕፅረታቱ ብምእራምን ንምጥንኻሩ ክስራሕ ይግባእ። ካብ ኣቃውሞኦም ምስ ንጅምር ኣብ ኣዋጅ ጠበቓታት ቁፅሪ 88 እዝባር 96 አንቀጻት 15 ክሳብ 17 ዝኾነ ሰብ ሕጊ ከይተማሃረ ሕጋዊ ሰነድ ናይ ምጽሓፍ ምምኻርን ምጥባቕን ስራሕ ክሰርሕ ከም ዘይክእል ይገልጹ። እንተኾነ ብመሰረት አንቀጽ 17 እዝባር 4 ለበዋ ወይ ኑዛዜ ምስግጋር ናይ ብርኪ ብጽሒት ናይ ክስን መልስን ክርክራት ይግባያትን ጥርዓናትን ዝኣመሰሉ ሕጋዊ ሰነዳት ምድላው ንክኢላታት ጥራይ ኣይተገድፉን። እዞም ዝተጠቕሱ ጉዳያት ሰብ ጉዳይ በዓላቶም ክጽሕፍዎም ወይ ተመክሮ ብዘለዎም ሰባት ክጽሓፉ ዝተገድፉ ይመስሉ። ካብዚ ዝብገስ ግዲ ኮይኑ ጸሓፍቲ ህዝባዊ ጉዳያት ፍቓድ ስራሕ ዝወሃቦም ከምቶም ንብረት ዝሸጡ ወይ ኣገልግሎት መግብን መስተን ዝህቡ ትካላት ዝሕተትዎ ገዛ፣ ቴሌፎን፣ ካልእ መሳለጥያን ምስ ዝቕርቡ ጥራዮም ሕጋዊ ኣገልግሎት ንምሃብ ዘኽእሎም ክእለት ወይ ትምህርቲ ኣይሕተቱን እዮም። ስለዚ ፍቓድ ምጽሓፍ ህዝባዊ ጉዳያት ዝተወሃቦም ምሁራት ሕጊ ምስ ዝኾኑ ብዘለዎም ክእለት ከገልግሉ ከለዉ እቶም ክእለት ሕጊ ዘይብሎም ግን ከዓ ፍቓድ ንግዲ ዝረኸቡ ክኢላታት ብምቑጻር ወይ ብምልፋን ክሰርሑ ይረኣዩ። ኣብ ዘበን መግዛእቲ ጥልያን ዱማንዳ ብዝብል ቃል ዝጀመረ ብኣድላይነትን ብልማድን ዝማዕበለ ዝመስል ኣገልግሎት ምጽሓፍ ጉዳያት በብእዋኑ ክግምገምን ክመሓየሽን ኣገዳሲ እዩ። ህዝቢ ብኣድላይነትን ብልማድን ዘማዕበሎም ኣገደስቲ ኣሰራርሓታት ናብ ሕጊ ክቕየሩን ኣገዳስነቶም ተራእዩ ኣብ መስርሕ ክርክርን ፍርድን ትካላዊ መልክዕ እንተሓዙ ነቲ ስራሕን ዝወሃብ ኣገልግሎትን ዝጠቅም እዩ። እዚ ክሳብ ዝኸውን ሓደ ሓደ ዝረኣዩ ጉድለታት ምጥቃስ ኣገዳሲ እዩ። ናይ ጽሑፍ ክሲ ይኹን መልሲ ክብሪ ሰብ ወይ ትካል ዝትንክፍ ዘይእዱብ ቃላት ወይ ሓሳባት ከስፍር ከም ዘይግባእ ሕጊ ሲቪላዊ ስርዓት አንቀጽ 91 እዝባር 4 የጠንቅቕ እዩ። ዘለፋ ወይ ጸርፊ ብምውሳኽ ዝሕይል ሙጉትን ዝረጋገጽ ሓቅን እውን የለን። ብዙሓት ጸሓፍቲ ነዚ ሕጊ እዚ ዝሕልው ይኹን እምበር ናብ ምትህልላኽን ቆይቁን ዘእትዉ ይተኣረሙ ተባሂሎ መስርሕ ክርክር ዘደናግዩ ጽሑፋት የጋጥሙ እዮም። ንኣብነት ከሳሲየ ባህሊ መሰል ኣሎኒ ባህሊ ናይ ሕጊ ፈላጥ ክመስል ሓሳዊ ኮይኑ ናይ ተልመዴን ጠበቓታት ኣባህላዩ ዝብሉን ካልእን ናይ ምስትናዓቕን ምንሻውን ቃላት ዝሓዙ ጽሑፋት ክእረሙ ዝግባዩ ናይ ኣቱምን ኣትንን ከበሬታ ንካህናት መሻይኽ ወይ ዕድመ ዝደፍኡን ዝደፍኣን ዝግባእ ክብሪ ከይጎደለ ክጽሓፍ ይግባእ። ጸሓፍቲ ህዝባዊ ጉዳያት ኣብ ዘዳለውዎም ጽሑፋት አንቀጻት ሕጊ ክጠቕሱ ይግባእ ዶ ኣይግባእን ዝብል ሕቶ ይለዓል እዩ። ነዚ ሕቶ እዚ ንምምላስ እቶም ጉዳያት ኣብ ገበናውን ሲቪላውን ጉዳያት ከፋፊልካ ክረኣዩ የድሊ። ገበናዊ ጉዳያት ብፖሊስ ተጻርዮም ናብ ኣኽባር ሕጊ ዝሰጋገሩ ጉዳያት ብምዃኖም ግደ ጸሓፍቲ ህዝባዊ ጉዳያት ናብ ዝምልከቶ መደበር ፖሊስ ምልክታ ክሲ ምጽሓፍ እዩ። ግደ ፖሊስ ድማ ገበናዊ ፈጻመ ብመርመራ ምጽራይ፣ ሱር ነገር ምንጻርን እኹል መርትዖታት ምእካብን እዩ። መኽሰሳ አንቀጽ ጠቒሱ ክሲ ኣብ ቤት ፍርዲ ዝምስርት ኣኽባር ሕጊ እዩ። ስለዚ ድማ ኣብ ገበናዊ ጉዳይ
ጸሓፍቲ ህዝባዊ ጉዳይ ኮኑ መደበራት ፖሊስ አንቀጽ ሕጊ ክጠቕሱ ኣድላይ ኣይኮነን ኣኽባር ሕጊ ካብቲ ኣብ ምልክታ ክሲ ወይ መዝገብ ምርመራ ፖሊስ ተጠቒሱ ዝጸንሐ መኽሰሳ አንቀጽ ዝተፈልየ መርገጺ ክሕዝ ስልጣኑን ግዴትኡን እዩ ኣብ ሲቪላዊ ጉዳይ ግን እቲ ምልክታ ክሲ ብመንገዲ ሬጅስትራር ብቐጥታ ናብ ቤት ፍርዲ ስለ ዝቐርብ ጸሓፍቲ ህዝባዊ ጉዳያት ኣብ ምልክታ ክሲ ይኹን ኣብ መልስን ይግባይን ኣድለይትን ልክዕን አንቀጻት ሕጊ ክጠቕሱ ኣገዳሲ እዩ ጸሓፍቲ ህዝባዊ ጉዳይ ኣብ ሓደ ክርክር ናይ ክልተ ተጻረርቲ ሰብ ጉዳይ ክጽሕፉ ይግባእ ዶ ዝብል እውን ጠመተ ዘድልዮ እዩ ኣብ ኣዋጅ ጠበቃታት ቁጽሪ 88 እዝባር 96 አንቀጽ 30 እዝባር 7 ክሳብ 8 ይኹን መሰጋገሪ ገበናዊ ሕጊ ኤርትራ አንቀጽ 452 ተሓጊጉ ከም ዘሎ ጠበቃ ብሓደ ወገን ምስ ዘሎ በዓል ጉዳይ እምበር ንክልተ ተጻረርቲ ሰብ ጉዳይ ኣብ ሓደ እዋን ኣይውክልን እዩ ምስጢራውነት ናይ ሰብ ጉዳይ ክዕቅቡን ግዴታ ኣለዎ ስለዚ ድማ ብሓደ ሸነኽ ወኪሉ ከሎ ምስቶም በኣንጻር ዘለዉ ሰብ ጉዳይ ምስ ዝመሻጠር ወይ ምስጢር ናይቲ ሓደ ወገን ምስ ዘካፍሎም ብዓይኒ ገበን እዩ ዝርአ እዚ ሕጊ ወይ ሞያዊ ስነ ምግባር እዚ ብጸሓፊ ህዝባዊ ጉዳይ እውን ክሕሎ ይግባእ ኣብ ሓደ ክርክር ናይ ክልተ ተጻረርቲ ሰብ ጉዳይ ክጽሕፍ የብሎን ስለዚ ድማ እቲ ካልኣይ በዓል ጉዳይ ናብ ካልእ ጸሓፊ ህዝባዊ ጉዳይ ከይዱ ክጽሕፍ ይግባእ ካብኡ ዝተረፈ ግን ኣብ ጸሓፍቲ ምቕናን እናፈጠረ ተኸራኸርቲ ወገናት ምስጢራቶም እናተወራረሰ መሰል ብሕትውና ክኽበር ኮነ ፍትሒ ክስራሕ ከም ዘይኮነ ርድኡ እዩ ጸሓፍቲ ህዝባዊ ጉዳያት ሕጋዊ ተቐባልነት ዘይብሉ ጉዳይ ምስ ዝቐርበሎም ነቲ በዓል ጉዳይ ኣረዲኦም ካብ ኮለልን ክሳራን ከድሕንዎ ግዴትኦም እዩ ጉዳያት ብመሰረት ሕግን ኣዋጅን ነናብ ዝቐርብሉ ክሊ ስልጣን ክጸሓፉ ይግባእ ጸሓፊ ህዝባዊ ጉዳያት ቁኑዕ መስርሕ ሕጊ ክሕብር ዘለዎ ኣብ ስራሕ ዘሎ ሕጊ ምስ ሓድሽ ሕጊ ብምድብላቕ ምጽሓፍ ጭብጢ ሞርቶዖን ሱር ነገርን ካብ ርእቶን ትንታነን ዘይምፍላይ መልሲ ኣብ ዝጸሓፈሉ እዋን እቲ ኣብ ወረቐት ክሲ ዝሰፈረ ቁጽሪ መዝገብ ፋይል ቤት ፍርዲ ኣብቲ ናይ መልሲ ወረቐት ዘይምስፋር ጉዳይ ብንጹር ንምርድኡ ክሳብ ዘጸግም ኣብቲ ወረቐት ክሰፍሩ ዘይነበሮም ሓሳባትን ትንታነታትን ምንዋሕ ክእረሙ ዘለዎም እዮም ኣብ ናይ ሎሚ መደብ ግጥሚ ፖሊስ ወናኒ ዘይልዎ ዘንጊ ብዝብል ኣርእስቲ ኣባል ሚኒስትሪ ምክልኻል ዓብለል መንግስታት ዝለኣኸልናያ ክትከውን ፖሊስ ወናኒ ዘይልዎ ዘንጊ ኢራብ ዝኣርምኡ በዓል ጽኑዕ መትከል በዓል ሕድሪ ተውላ ሓበን ሃገር ዋልታ ህዝቢ ገበን ዝከላኸል ጭራሽ የለን ካብኡ እውን ዝኽወል ሓላው ሰላም ናይ ድሕነትና ዋሕስ ሓላው ሕጊ ጓሳ ሓቂ ፖሊስ ለይቲ ቀትሪ ብንቕሓት ዝሰርሕ በዓል ሓቦ እወኒ በዓልኒ ኣዳኒ ተኻሉ ስሚ ናይ ሰረቕቲ ሕማም ርእሲ ሓራግጽ ዓመፅቲ ምቕሉል ከዓ ኣገልጋሊ ህዝቢ ኣገናዕውን ዘድልዮ ብሓቂ ከም ኣርምኡ ፈጣንዩ ኣብ ስርሑ ብኣገባብ ዕማማቱ ኣጽፊፉ ዘይትልዎ ዘንጋ ሓቂ ሒዙ ዝወናጨፍ ክሕሉን ህዝቡ ንሕና እውን ንሓግዞ ብሰላም ክንነብር ንባዕልና ሕጊ ኽነኽብር ንደቅና ይግባእ ክንመክር ዘጠራጥር ንፖሊስ ንሓብር ክቡራት ሰማዕቲ ድምፂ ፖሊስ ንሎሚ ዝበልናይ መደባት እዞም ክትከታተልዎም ዝጸናሕኩም እዮም ነይሮም ኣብዚ ንፍርቂ ሰዓት ዝጸንሐ መደባት ኣብ ምድላውን ምቕራብን ምሳኹም ዝጸናሕና ካፒተን ብርሃንን ዘካርያስ ተመስገን ትኩ እድሜያስ ኣስፋሃ ተስፊት ገብረ ሚካኤል ሓበን የማነ ሽሻይ ተመሶ ምስ ቴክኒሻን ኣቤል ኣብርሃም ብምዃን ኢና ሰላም ቅነ